በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም ስድራ እግዚአብሔር እምላለን ትርከቡ ብዙ ክርስቲያን በርባዕ ሰባያን ተጠምቆም ሰላም እግዚአብሔር ምስ ኩላትና ይሁን። ቃል ማምዛረ ማን ተሐሲብ ዝውዓሉ እስራ ጉንበት ናይ በና ሓፂር ዮሐንስ ወርሃዊ በዓለም እዩ። ከም ድማ ቅዳሴ ቤታ ናዲና ቅድስት ድንግል ማርያም ወላዲት አምላክና ጸሎትና አምላድነት ምስ ኩላትና ብዙ ክርስቲያን ይሁን አሜን። ናይ ድማ አንቲ ዛንታ አቦን ወዲን ማለት እዩ። ሓደ አቦን ሓደ ወዶም ንሓጢያት ገንዘብ ንኸፍለሉ ንጽድቂ ግን ገንዘብ ኣይንኸፍለሉን ኢና ወዲ ብኸመይ ማለትኩም እዩ አቦና በሎም። አቦ ብኸመይ ዝብል ለባም ሓዘን ንበል ወልዎ ዲስኮ ክትኣቱ ገንዘብ ትኸፍል፣ መስተ ክትሰቲ ክትሰክር ገንዘብ ትኸፍል፣ ሽገራ ገዚእኻ ክትሰቲ ገንዘብ ትኸፍል፣ ክትስሕብ ገንዘብ ትኸፍል፣ ሽሻ ክትስሕብ ገንዘብ ትኸፍል፣ ሃፍቲ እንተለካ ከዓ ሕማቅ ክትፍፅም ገንዘብ ትኸፍል፣ ንዝሞት ገንዘብ ትኸፍል። እዚ ካብ ብዙሕ ውሑድ እዩ ብገንዘብ ሓጢአት ዝፍፀም። ስለዚ እዩ ሐዋርያ ቅዱስ ጳውሎስ ፍቕሪ ገንዘብ ስር ኩሉ ክፍኣት እዩ ዝበሎ ቀዳማይ ጢሞቴዎስ ምዕራፍ 6:10 ወዲ ወይ ጉድ እቲ ንጽድቂ ገንዘብ ኣይንኸፍለሉን ኢና ዝበልኩም አቦና በሎም። አቦ ድማ ግርም ሕጂ ከዓ ሓዘኒ ብልዎ ቤተ ክርስቲያን መእተው ብናፃ፣ ቅዱስ ቁርባን ክትቅበል ብናፃ፣ ስብከት ክትሰምዕ ብናፃ፣ ክትፀውም ክትጸልይ ብናፃ፣ መጽሓፍ ቅዱስ ከተንብብ ብናፃ፣ ክትነሳሕ አባት ነፍሲ ክትሕዝ ብናፃ፣ መዝሙር ክትዘምር ብናፃ፣ ኣብ ቤት አምላክ ክትገልግል ብናፃ። እዚ ከዓ ካብቲ ብዙሕ ብውሕድ እዩ በልዎ። ስለዚ ምርጫና ንዓና እዩ ዝወደይ፣ ንስኻ ኸ ኣየናይ ምረፅ ዝወደይ በልዎ ወዲ አቦና። ኣነ ዳእዚ ከፊል ሓጢአት ካብ ዘዋህል ቅሳነት ዘይብሉ ህይወት ካብ ዝሕልፍ መንገዲ ጽድቂ መሪፅ ኣለኹ። መንፈሰይ ዘርጊእ ንሱ ጥራሕ እዩ በሎም። አቦ ጽቡቕ እግዚአብሔር ኣብ ድልየታትናን ጸሎትናን እዩ ዘመርኩስ። እቲ ዝለመናዮ ይህበና፣ እቲ ዝተመነናዮ ይፍጽመና። ስለዚ ኩሉ ነገር ንምድሓን ስጋ ነፍስን ይኹን በልዎ። እግዚአብሔር አምላክ ካብ ፍትወት ዓለም ገንዘብ ሓጢአት ይሰውረና አሜን። እግዚአብሔር አምላክ ንሕናኸ ጎራተይ ኣሕዋተይ ኣሓተይ ኣብ ምንታይ ንውዕሎሚ? ኣብ ቲክቶክ፣ ኣብ ደርፊ፣ ኣብ ዝላ ካብ ባዕለይ የሚርስ ኣብ ምንታይ ንውዕል? ስብከት ኣቦታትና መን ይከታተሎም ኣሎ? ኣቦታትና ተኸታተልቲ በዚሖም ተተውሂሎም እኮ መይቲ ሰብ እዩ። ከም ኣቦና ኣባ ሳሙኤል፣ ኣቦና ኣባ ገረ መድሂን፣ አዲስ ሚካኤል፣ ብዙሓት ኣቦታትና ስርጉ ሚድያ ብዙሓት ኣቦታትና እኒውና እቱም ተኸታተልቶም ግን ውሕዳት እዮም ማለት ኢና። እግዚአብሔር አምላክ ዓይነ ልቦናና ከፊቱ መንፈሳዊ ክዳን ዘይኮነስ መንፈሳዊ ልቢና ከፊቱ እግዚአብሔር አምላክ ኣብ ጽድቂ ክንውዕል ትርፊ ሰዓትና ትርፊ ግዜናስ ለእግዚአብሔር ክንዎ እግዚአብሔር አምላክ ይሕግዘና። እግዚአብሔር አምላክ ኣብ ትርፊ ሰዓትና ትርፊ ግዜና ለእግዚአብሔር ክነመስግን ናይ እግዚአብሔር ቃል ወንጌሉ ክንሰምዕ እግዚአብሔር አምላክ ይሕግዘና። ብዘይፍላጥናይ ብዘይፍላጥናይ ከም ቅዱስ ቃሉ ህዝበይ ሰኣን ፍላጥ ይጠፍእ ለልወለ ማለት እዩ። ንሕና ድማ ኣብ ምዕንዳር ኣብ ዝላ ንውዕል ማለት እዩ። በተለይ ካብ ማእኸላይ ዕድመ ዘለ ማለት እዩ ካብ 15 ክሳብ 25 ገለ ብጣዕሚ ናይ ሓዊ ናይ ንፋስ ናይ እሳት እዩ ማለት ኢና። እግዚአብሔር አምላክ ንጠንቀቅ ኩላትና ማለት እዩ። ናይ ኣቦታትና ምክሪ ንስማዕ። እግዚአብሔር አምላክ ስደትና ይሕፅረና፣ ናብ ዓድና ብሰላም ይመለሰና። ዓለም ሓላፊት እያ ማለት እዩ እና ጽቡቅ ጌርና ክንሓልል ጽቡቅ እግዚአብሔር አምላክ ተኻእለና ኣብ መዝሙር ክንውዕል እናዘመርና እናመስገንና ኣብ ደርፊ ኣብ ጭፈራ ኣብ ስኽራን ክንውዕል ይብልና ማለት ኢና። ምርጫኩም ኣብ ኮመንት ኣቕምጡ ማለት እዩ። ኣፍታ ብገንዘብ ትኸፍልዋ ሓጢአት ደስ ኣፍታ ብነፃ ንረኽባ ኣብ ምን እዩ ምርጫኩም ማለት እዩ። ምርጫና ግዝያዊ እዩና ኩላትና ማለት እዩ። ግዝያዊ በቃ ምስ ድምቀት ምስ ካበሮ ምስ ዝላ ምስ ዝሞት በተለይ ዝሓዚ ግዜ መንእሰይ ሓጢአት በዚሑ ናይ መንእሰይ ሞት በዚሕኛ ብምንታይ እዩ ተይልና ብሓጢአትና ማለት እዩ። ብሽሻ ብጫት ብሽጋራ
لمقلع مصيوم أب راجو أب يمن ششالي يسحق ولا على حلقة الدياقونات نورو أفتح ما لمدي أفتح ما أول في أفتقد بحلي أقولوا له እግዚአብሔር አምላክ መንፈስ ቅዱስ ለይሁ እግዚአብሔር አምላክ ይውጻዮም ይውጻና ለሁላትና ማለት እግዚአብሔር አምላክ ተዓልና ተንቀባልና እግዚአብሔር አምላክ አብይት ጽናዕና ክርስቲያን ተኾይና ናይ ክርስቶስ ሰዓብት ክርስቶስ ማለት ይሞ ናይ ክርስቶስ ክንሕዘለና ክርስቲያን ተኾይና ክርስቲያናዊ ክዳን ለይኮነስ ክርስቲያናዊ ልብ ይሐበና እግዚአብሔር አምላክ ፍቅሪ ትሕትና ያድልና ምእዛዝ ይሃለና እግዚአብሔር አምላክ ናይ አቦታትና ትምህርት ክንሰምዕ ኣብኡ ክንመሃር ኣብኡ ይለለ ቅሳነት ኣብኡ ይለለ ቤትና ማለት እዩ ኣብኡ ይለለ ዕጋበት ማለት እዩ እናታይ ይኽብል ደልየ ማለት እዩ እዞም መንፈሳዊ ኣቦታትና ኣቲና ነባራታት ዓዮም ኣቲና ናታቶም ንስማዕ ማለት እዩ ኣብ ፖለቲካ ሌላ ኣብ ፀርፊ ሌሎ ዝተኸይድኩም ላለኾነ ለይትጠቅም ነገር ርእስቲ ለላታ ናይ ፀርፊ ናይ እንትን ለላታስ ክንደይ ብዩ ትርኢ ኣሎ ልዕሊ 20,000 ገለ ትርኢ ኣሎ ናይቶም ኣቦታትና እዚ ትኸድዎ ኣለኹም መንገዲ ዓገቢ ተተኺሉ መን ይሰምዖ ልሰምዕ የለይ ማለት ኢና እግዚአብሔር ኣምላክ ግን እሳያ ግን ምሳና ትጓዓዝ ማለት እዩ እዚ ኩሉ ናይ ምድራዊ ሓሸት ስርቂ ፀርፊ ኩናት ከምዚ በለት ግን ኣብዚ እዩ ክተርፍ ማለት እዩ ታትወስደና ላ መንገዲ ጽድቂ ግን ናይቶም ኣቦታትና ትምህርቲ እያ ማለት እዩ ናይቶም ኣቦታትና መብዛሕትኡ እኮ ማለት እዩ ኣሰርተ ትእዛዛት እግዚአብሔር ለይፈልጥ ሰብ ኢለልና ክንፈልጥ ተኾይና ግን ኣብ እግሪ ኣቦታትና ክንመሃር ኣለና ክቡራት ማለት ኢና እግዚአብሔር ኣምላክ ዓይኒ ልቦና ይክፈተልና ልተራጋገ መንፈስ ቅዱስ መንፈስ ያለና ማለት እዩ እግዚአብሔር ኣምላክ በቃ ድልየት ተሊና እግዚአብሔር ከዓ ሁሉ ይፍጥረና ይሞ ኣኽእለኒ ኢልና ለአምላክና ጽቡቅ ክንዕለው ጽቡቅ ንሰርሕ እግዚአብሔር ይሕግዘና እና ላይክ ሼር ሰብስክራይብ በመጋር ቤተሰብ ኮንኩም ሓደሽቲ ለኾንኩም ነባራት ከዓ ኣበይን ኣያ ምርጫኹም ማለት እዩ ኮመንት ኣምጡ ኣፍታ ብገንዘብ ካፊልኩም ሓጣት ተእኩደስ ወይስ ኣፍታ ብዘይ ክፍሊት ጽድቅ ትረኽቡላ ማለት ኢና ኣርእስታ ክትመሃሩላ ተስፋ ይገብር ብኻልእ መደብ እስካብ ንራኸብ ስስናየ